ናጽነት መደረኻ ቅዋም ምንዳፍ ክጅመር እዩ ኢልካ ነይርካ። እዚ ብልክዕ እንታይ ማለት እዩ? ኣብ 1997 ዝጸደቐ ቅዋም እውን ከም ዘሎ ብግምት ኣእቲኻ ማለት እዩ። ክሳብ ሕጂ ኸ እንታይ ዝተወስደ ስጉምቲ ኣሎ? የለን፣ ከምዚ የለ። ኩሉ ሰብ ስለ ዝፈልጦ ናይ ቀደም ቅዋም ነይሩ፣ መይቱ ተሲኡ ኣሎ ክብለካ ኣይደልን እየ። ግን ኣብ ውሽጢ 15 ዓመታት ንህላዌና፣ ንልኡላውነትና፣ ንዕብየትና፣ ንልምዓትና ከጋጥሙና ዝጸንሑ ብድሆታት ኣነ ከምዚኦም፣ ከምዚኦም፣ ከምዚኦም ኢለ ንመማኸነይ ከምጽእ ኣይደልን እየ። መብዛሕትኡ ናይ ፖለቲካ ገስጋስ ጉዕዞና ብኸምዚ ዝኣመሰለ ዕልቕልቓት ናይ ደገ ምትእትታዋት፣ ሓንሳእ ህቦብላ፣ ሓንሳእ ማዕበል፣ ሓንሳእ ሓጹራት፣ ዕንቅፋታት እናተፈጥረ ስለ ዝኸደ መይቱ እዩ ከይተኣወጀ። ብዙሓት ምናልባሽ ቅድሚ ዓሰርተ ክንደይ ዓመታት ናይ ኤመርጀንሲ ኣዋጅ ዘነውፅእ፣ ናይ ህፁፅ ግዜ ኣዋጅ ዘነውፅእ ዝብሉ ነበሩ። ሕጂ ምናልባሽ እንታይ ይብሉ ኣለዉ ካልእ ነገር እዩ። ግን ብግብሪ ኣብ ባይታ ከይኣወጅካ ዝሞተ ሰነድ እዩ። ምእዋጅ የድልየና ነይሩ ድዩ? ክንእውጅ ከየድልየና ድዩ? ሕጂ እንታይ እዩ? ኣብ ጎናዊ ርእስትታት ኣቲኻ ኢልካ ናይ ቆይቆይ መኣዲ ምፍጣርሲ ትርጉም የብሉን። ብዮን ንሕና ኪንኡ ኢና። ኣብ ከምዚ ኣመሰለ ትርኪ ምርኪ ትርጉም ዘይብሉ ርእስቲ ኣቲና፣ መን ነዲፍዎ፣ ከመይ ገይሩ ተነዲፉ፣ እንታይ እቲ ትሕዝትኡ፣ ናበይ ገጹ ደምርሕ ይበሃል። 15 ዓመታት ብዙሕ ነገር ተማሂርና ኢና። ዋላ ንፖለቲካዊ ብስለትና ንዓና እውን ብዙሕ ነገር ተማሂርና ኢና። ኣብ ዝሓለፈ ክንደይ ዓመታት ኣካይዳናስ ሕጂ ዘለና ንቕሓትን ሽዑ ዝነበረና ንቕሓትን ሽዑ ዝነበረና ሃንቀውታ ምናልባት ብስምዒት ብድልየት ብዙሕ ነገር ኣርእዩ ክኸውን ይኽእል። ሕጂ ግን ዝያዳ በሲልና ኢና። ስለዚ ካብ ዝሓለፈ ተመክሮ ዝተማሃርናዮ ትምህርቲ ኣብ ግምት ኣእቲና ነዚ እንብሎ ዘለና ንሓዋሩ ተቐዲሞ ክጠቕሰሉ ዝጸናሕኩ ኣብ ውሽጢ ሕብረተሰብ ሰብ ንዘሎ ወይ ኣብ ውሽጢ ሃገር ንዘሎ ናብ ዓይነት ህይወት ናይ ህዝቢ ናይ ነፍሲ ወከፍ ዜጋ ንምቕያር ዝሕግዝ ንዝኾነ ይኹን ጋግ ዘጽብብ ጥራይ ዘይኮነስ ዝኾነ ጋግ እውን ከይፍጠር ምእንቲ ዘረጋግጽ ስርዓተ መንግስቲ ኩሉ ክእል ኣለዎ። ንዕኡ ዝቖመ ሓደ ኣካል ኣሎ። ተኣዊጁን ኣይተኣወጀን ካልእ ኣርእስቲ እዩ። ግን ዋና ነገር እቲ ስራሕ እዩ። እንታይ እዩ ክገብር፣ ከመይ ገይሩ እዩ ዝሰርዖ፣ እንታይ መጽናዕትታት እዩ ዘካይድ፣ እንታይ ዓይነት ንድፊ እዩ ከቕርብ፣ ከመይ ገይሩ እዩ ዘቕርቦ፣ ክንደይ እዩ ክወስደሉ። ብዙሕ ዓውዓው ኢልካ ንሃልኪ ወይ ንፒኣር ወይ ድማ ንዕላቓት ዓማ ዝዝረበሉ ርእስቲ ኣይኮነን። ክውንነትና ጸቢቕና ስለ እንፈልጦ ዓውዓው ከይበልና ኢና ንሰርሕ። እቲ ኣብ ናይ ናጽነት መዓልቲ ዝገለጽክዎ ኸኣ ኦረዲ ማለትሲ ንዕኡ ዝቖመ ኣካል ኣሎ። ምስ ተሓበረካ ዳሕራይ ከይድካ ቃለ መጠይቅ ከተግብሮም ትኽእል ኢኻ። እንታይ እዩ ስርሖም፣ እንታይ እዮም ክገብሩ፣ ከመይ እዮም ገይሮም ዝሰርሑ፣ ንገዛእ ርእሱ ብከምዚ ግበር ከምዚ ትግበር ዝውዳእ ዘይኮነ ሓደ መንሃጅየ ሜቶዶሎጂ ኣሎ። ከመይ ጌርካ ንዕኡ እቲ ሰነድ ተዳልዎ፣ መዓስ ክዳሎ እዩ፣ ከመይ ገይሩ እዩ ዝሰርሕ ዝብለካ ዘለኹ እቲ ቁም ነገር ንዓይ ዝረኣየኒ። እቲ ናይ ቀደም ስለምንታይ፣ ከመይ፣ መን እዩ፣ ከምዚ ዘይኮነ ንሱ መዓልቱ በሊዑ እዩ። እዚ 15 ዓመታት ዝሓለፍናዮ ኸዓ ብዙሕ ነገር ርኢና፣ ብዙሕ ነገር ተማሂርናሉ ስለ ዘለና ካብኡ ብዝበለጸ ወይ ንመጻኢ ዘካይደና ኤንድ ይኮነን ንገዛእ ርእሱ ሚንስ እዩ። ናብዞም ኣቐዲመ ክጠቕሶም ዝጸናሕኩ ዓበይቲ ዓበይቲ ዕላማታት ዘምርሕ ኣብ ውሽጢ እዚ ህይወትን ግዜን ረሃጽን ተኸፍለሉ ሃገር ንመጻኢ ናበይ ገጹ ክኸይድ ይኽእል፣ ናብኡ ከብጽሓካ ዝኽእል ስርዓት ኢኻ ተብል ዘለኻ። ነቲ ስርዓት ንትርእሱ ናይ መወዳእታ ዕላማ ስለ ዘይኮነ፣ ከይተሃንጤኻ ከይተሃወካ ሃዲእካ ዝስርሓሉ ስለ ዝኾነ ሰዓቱ ቆጺሩ ዝኸይድ ዘሎ መስርሒ ምናልባሽ ኣብ መጻኢ ዝረበሉ ከኣል ክኸውን ብዝሰፍሐ ንናይ ናጽነት በዓል ምናልባት ከም ኣመት ተጠቒሱ ነይሩ። እንታይ ማለት እዩ? ከመይ ማለት እዩ? ናብ ናይ ቆይቁ መኣዲ ክንዕደም ኣይንደልን ኢና። ናህና ውሽጣዊ ናህና ናይ ገዛእ ርእስና ጉዳይ እዩ። ንናይ ደገ ሃልኪ ኢልና ነዳልዎ ሰነድ ኣይኮነን። ወይ ድማ ንናይ ደገ ባህጊ ከነዕግብ ወይ ከነዕግስ ኢልና ነዳልዎ ሰነድ ኣይኮነን። ንዓና ንወለዶታት ዝኽፈል ዝኸፈልናሉ እሞ ንመጻኢ ናብ ንደልዮ ባይታ ወይ ናብ ንደልዮ መድረኽ ከብጽሓና ዝኽእል ሰነድ ምድላው ስለ ዝኾነ፣ ናይ ዝኾነ ፍቓድ ወይ ናይ ዝኾነ ምትሕብባር ዘይንደልየሉ ጉዳይ ስለ ዝኾነ፣ ብዘይ ዓውዓው ብግብሪ ግን እቲ ዘድሊ ምድላዋት፣ ዘድሊ ምቅርራባት ወይ መጽናዕቲ ተኻይድሉ እቲ ሰነድ ክዳሎ እዩ። ሰነድ ኩሉ ሰብ ክፈልጦ ዘለዎ፣ ኩሉ ሰብ ክርድኦ ዘለዎ። ምኽንያቱ ንሓደ ንኽልተ ንዓና ወይ ንጸቢብ ጉጅለታት ተባሂሉ ዝጸሓፍ ሰነድ ኣይኮነን። ዝኾነ ሰብ ብዛዕባ ስርዓተ መንግስቲ ክዛረብ ከሎ ኸዓ ናቱ ናይ ገዛእ ርእሱ ውልቃዊ ረብሓታት ወይ ጸቢብ ጸቢብ ረብሓታት ኣብ ግምት ኣእትዩ ዘይኮነ፣ ንወለዶታት ንቕድሚ ሕጂ ንድሕሪ ሕጂ ዘዳሎ ሰነድ እዩ። ቁርኣን ወይ ወንጌል ዲኻ ከተቕርበሎም? ከምኡ ዝበሃል ነገር የለን። ግን መድረኻት እዮም። ናይ ሓደ ሕብረተሰብ ኣመዓባብላ መድረኻት ኣለዎም። ብክንደይ ዓመት ትቆጽሮም እቶም መድረኻት ካልኦት እዮም። እዚ ሰነድ እዚ ናይ መወዳእታ ኣበር ዘይብሉ ውርጹጽ ሰነድ ክኸውን ኢሉ ዝሰርሕ ሰብ የለን። ነዚ ሕጂ ዘለናዮ፣ ነዚ ቀረባ ዝረኣየና ዘሎ ኣድማስን ዝሰርሕ ሰነድ ግን ኩሉ ክእል ኣለዎ። ሽዑ ከመይ ጌርካ ተማዕብሎ፣ ከመይ ጌርካ ተመሓይሾ፣ መብጽሒ ሚን ስለ ዝኾነ ኸዓ ውዱእ እዩ ተባሂሉ ዘይኸይድ፣ እናተመሓየሸ ዝኸይድ ምዃኑ ጥራይ ንግዚኡ እንተተረዳእና ኣኽለና እዩ። ኣበርክቶ ክገብር ይኽእል እየ ዝብል ወዲ ሃገር ዝኾነ ኣበርክቶ ክገብር ይኽእል እዩ። ከመይ ገይሩ እዩ ኣበርክቶ ዝገብር? ሕጂ ትማል ኣብ ናይ ናጽነት መዓልቲ ስለ ተገልጸ ዘይኮነ፣ ክስርሓሉ እውን ጸኒሑ። ብዙሓት ተበግሶታት ዝወስዱ፣ ከምዚ እንተኾነ፣ ከምዚ እንተኾነ ኢሎም ወረቓቕቲ ክሰዱ ወይ ሓሳባቶም ከቕርቡ ዝጸንሑ ብዙሓት እዮም። ድሕሪት ተመሊስና ንሪኦ። ሕጂ ግን ናብ እዚ ዝብሎ ዘለኹ ሓድሽ ምዕራፍ ወይ መሰጋገሪ መድረኽ ንኣቱ ስለ ዘለና፣ ሶበር ወይ ድማ ሃዲእና፣ እንታይ ዓይነት ስርዓት እዩ ዘድልየና ኢልና፣ ይሂን ምሂን ኢልና ንኹሉ ህዝቢ ዝውክል መሰጋገሪ ስርዓት ምስኣል ወይ ምንዳፍ እዋኑ ኣኺሉ ስለ ዝኾነ፣ ብኡ ኣጋጣሚ እየ ተዛሪበ። እዚ ኸዓ ምናልባት 6 ወርሒ ጌርና ኣለና። ሓደ ኣካል ቆይሙ ኣሎ፣ ከመይ ገይሩ ከም ዝሰርሕ ቀስ ኢልና ንዛረበሉ ኢና ማለት እዩ። ሕራይ ክቡር ፕረዚደንት፣ ጉዳይ ፍልሰት መንእሰያት ብተደጋጋሚ ክለዓል ዝጸንሐ እዩ። ብኣንጻር እዚ ተርእዮ እዚ ግን፣ ኣብ ሃገሮም ጸኒዖም ደው ዝበሉን ንህንጸትን ልኡላውነትን ሃገር ብተወፋይነት ዝሰርሑን መንእሰያት እቶም ዝበዝሑ እዮም። ነዞም መንእሰያት እዚኣቶም እንታይ ይሕሰበሎም? ጻማ ተወፋይነቶም መጻኢ ዕድሎምን ብጭቡጥ እንታይ እዩ? ሕጂ እቲ ናይ ዘየለ እንድዩ፣ እቲ ዘየለ ኣነ ብዙሕ ዝዛረብ ኣይደልን እየ፣ ግን መሬት መዓርን ጸባን ኣሎ፣ ገነት ኣሎ። ኣብዚ ሃገር ንሓደ ሞያ፣ ንሓደ ስራሕ ክንደይ ይኽፈል፣ ኣብ ካልኦት ሃገራት ክንደይ ይኽፈል፣ ኣብኡ ከይድካ ዝኾን ዝያዳ ገንዘብ ክርከብ ይከኣል ማለትሲ፣ ሓጺር ናይ ህይወት ለውጢ ከምጽእ እየ ዝብል ብስድርኡ ተደሪኹ ወይ ብከባቢኡ ብቤተሰብ ተደሪኹ ኣብ ገደልን ኣብ ዓዘቕትን ኣትዩ ዘሎ ውሑድ ኣይኮነን። እዚ መዓልቲ መዓልቲ ንሪኦ ዘለና እዉጅ ኲናት እዩ። ብዝተኻእለ መጠን እዚ ተርእዮ እዚ ምቁጽጻር ክፍተን ጸኒሑ ኣሎ፣ ድሕሪ ሕጂ እውን ክካየድ እዩ። እቲ ተርእዮ ከም ተርእዮ ጥራይ ዘይኮነ፣ ከም እዉጅ ኲናት ኣንጻር ልኡላውነትና፣ ኣንጻር ልምዓትና፣ ኣንጻር ዕብየትና፣ ኣንጻር ርግኣትና ክካየድ ዝጸንሐ ናይ ዝሓለፈ ልዕሊ 15 ዓመታት እፍራዝ ወይ ድማ ውጽኢት ስለ ዝኾነ፣ ከመይ ጌርና ንምክቶ ምናልባት ንበይኑ ካልእ ኣርእስቲ እዩ። ግን ብኣጠቓላሊ፣ ኩሎም እዞም መሬት ሕልሚ ወይ ናይ ድሪምስ ዓድታት እየን ዝብልወን ከይዶመን ዘለዉ። ደሓን ክጠዓሱ ክእሉ፣ ግን ኣብ መዓልቶም ናብ ልቦም ክምለሱ እዮም። እዚኣ ሃገር እዚኣ ከምቲ ንሳቶም ደለይዎ ስለ ብቕጽበት ኩነታት ስለ ዘይፈጠረት፣ ብዙሓት ተጋገዩ ኣለዉ። ብዛዕባ ገጂፍ ኣርእስቲ እዩ እዚ። ምናልባት ንዕኡ ዝተኻየደ ደቂቕ መጽናዕቲ ዝተሰነደ ዶኩሜንታት ኣሎ፣ ናይ ሕጊ ጎንታት ዘለዎ ኣሎ፣ ናይ ቁጠባ ጎንታት ዘለዎ ኣሎ፣ ዝተፈላለየ ሸርሕታት ኣብኡ ተኣሳሰረ ንበይኑ ዝኸኣለ ዶኩመንት እዩ። እቲ ዘሕዝን ናይዚ ኩሉ እዚ ውዱብ ገበን ወይ ገበናት ግዳያት እቶም መንእሰያት ምዃኖም እዮም። እዚኦም ጉዳዮም ከመይ ጌርካ ክፍወስ ኣለዎ፣ ሎሚ፣ ጽባሕ፣ ድሕሪ ጽባሕ ከመይ ጌርካ ክተሓዝ ኣለዎ፣ ስቕ ኢልካ ብስምዒት ዝግበር ዘይኮነ፣ ብዝተጸንዐ መንገዲ፣ ዜጋታት ናይዚ ሃገር ስለ ዝኾኑ፣ በዲሎም፣ ተጋግዮም ኢልካ ድላይካ ክትዛረብ ትኽእል ኢኻ፣ ግን ሓላፍነት ናይቲ ህዝብን ናይ ሃገርን ስለ ዝኾኑ፣ ኣብ ዝኸዱ ይኺዱ፣ ተጋግዮም ኣይተጋግዮም ኣብ ዝወደቑ ውደቑ፣ መንግስትን ህዝብን ቤተሰብን ክብለሉ ዘለዎ እዩ። ንሱ ኣነ ኣብኡ ብዙሕ ከብል ኣይደልን እየ፣ ግን ኣብዚ ሃገር ዝካየድ ዘሎ፣ እዚ ክጠቕሶ ዝጸናሕኩ ዓበይቲ ዓበይቲ ዝተተግበረ መደባት ይኹን፣ ድሕሪ ሕጂ፣ ድሕሪ 15፣ 2016 ክትግበሩ እዩ ንብሎምሲ፣ ንዕኡ ከተግብር ዝኽእል ብቑዕ ዓቕሚ ኣብዚ ሃገር ካብ ዓቕሚ ንላዕሊ ኣሎ። ንምንታይ እንድሕር ኢልካኒ፣ ኣብ ውሽጢ እዚ 15 ዓመታት ወተሃደራዊ ኲናት ኣይኮነን ተኣዊጁልና ንኣና። ቁጠባዊ፣ ዲፕሎማስያዊ፣ ፖለቲካዊ፣ ናይ ጸለመ ደማሚርካ እቲ ኲናት ተሪኢኻዮ፣ 15 ዓመታት ንምኽርዛዝና ዳርጋ ናይ ልምዓት መደባት ከም ዘይነተግብር፣ ዝኾነ ነገር ክንገብር ከም ዘይንኽእል፣ ኣእምሮናን ኣካላትናን ዓቕምናን ጅሆ ከም ዝተሓዝ፣ ኩሉ ግዜ ኣብ ጭንቀት ከም ንነብር ዝዓለመ ኲናት እዩ። እዚ ናይ ዓቕምና ምዝራቕ ወይ ዓቕምና ናይ ምምጻይ ሸርሕታት ኖ፣ እዚ ቁጠባ ከይምዕብል፣ ናይ ወርቂ ኣታዊታት ከይርከብ፣ ናይ ከምዚ ኣመሰለ ምዕባለ ማእለያ ዘይብሎም ሕቶታት ኣለዉ። ሓደ ካብኡ ዓቕሚ ሰብና ምዝቋቕ እዩ እቲ እውጅ ኲናት ጸኒሑ። እዚ ኩሉ እዚ ሓደ ብሓደ እንዛረበሉ ነዊሕ ግዜ ዝወስድ፣ ግን ብኣጠቓላሊ ፈለማ ኣይተገራህናን። እዚ ኩሉ ዝግበር ዘሎ ሸርሒ ንምንታይ እዩ? ንምቕያድና፣ ብኣካልን ብእምሮን ንምቕያድና፣ ጅሆ ናይ ተንሽን ወይ ናይ ወጥሪ ኮይንና ክንነብር። ኣብኡ እንተ ኣቲኻ ጸልማት ጎደና እዩ። ብኣጋ ግን ኣብ ከምዚ ዝኣመሰለ ወጥሪ ክንኣቱ ይብልና። ልኡላውነትና ተደፊሩ፣ ቀጻሊ ሃራስመንት፣ ቀጻሊ ምትኹታኽ፣ ቀጻሊ ሸርሕታት ይካየድ ኣሎ። ንሕና መኣዝንና ብንጹር ፈሊጥና ኣብኡ ረጊጽና ክንከይድ ክንክእል ኣለና። እዚ የማን ጸጋም ክውጥጠና ደሊ፣ ኣብ ጭንቀት ክሕዘና ደሊ ህቀናታት ብምሉኡ ክንምክቶ ኣለና ኢልና ስለ ዝኸድና ኢና እዚ 15 ዓመታት ኣብ ከምዚ ዝኣመሰለ ደረጃ በጺሕና። ሕጂ እቲ ንቕሓት ናይ መንእሰያት ማለትሲ ኣብ ውሽጢ ሃገር እውን ንገዛእ ርእሱ ኣብ ውሽጢ ሃገር ናይ መንእሰያት ኩነታት ነንበይኑ መልክዕ ዝሓዘ እዩ። ምናልባት ኣነ ንናይ ዜና መደባት ሓደ ካብቲ ክስራሓሉ ዘለዎ መንእሰያት ኣበይ ኣለዉ? እዚ ሕጂ ክጠቕሶ ዝጸናሕካ ዓበይቲ ዓበይቲ መደባት ኣተግቢርና፣ ብኸመይ ኣተግቢርናዮም? መኻይን ስለ ዘምጻና፣ ማሽነሪ ስለ ዘምጻና፣ ዶዘራት ስለ ዘምጻና፣ ንጽባሕ ከይበልና ዘሎ ዝኣከብናዮ ናይ ወጻኢ ሸርፊ ኣብ ነዳዲ እናውጻእና፣ ኣብ ዓመት ልዕሊ 320 340 ሚልዮን እናኸፈልና ነዳዲ ነምጽእ፣ ካልኦት ዝተፈላለዩ ሃለኽቲ ከነምጽእ ክንደክም ላዕልን ታሕትን ክንብል ጸኒሕና። ብኸመይ ተግቢርና እሱ ስለ ዝመጸ ኣይኮነን፣ ዝሰርሕ ሰብ ስለ ዘሎ እዩ። ዘይሰርሕ መንእሰይ ከኣ ኣሎ እኮ ውሽጢ ዓዲ። ቀንፈዘው ክብል ዝውዕል ኣበይ ከም ዝኾነ መኣዝኑ ዘይፈልጥ ኣሎ እኮ። እቲ ንጡፍ ዝበሃል ግን ኣነ ሓደ ሰብ ክንዲ 10 እየ ዝብሎ። ምኽንያቱ ኣብኡ ዝሰርሕ ዘሎ መንእሰይ በተን ዝሰርሐን ዘሎ ሰዓታት ጥራይ ኣይኮንካን ትርእዮ። ብዓይነት ናይቲ ዝሰርሖ ዘሎ፣ ብዓይነት ናይቲ መወዳእታ ዘምጾ ዘሎ በርክቶ እንተርኢኻዮ ናይ ብሓቂ ገጂፍ ዓቕሚ እዩ። 2015፣ 16 ናበይ ክኸይድ ተልካ ኸዓ ኣብ መወዳእታ ማሽነሪ ወይ ካፓሲቲ ስለ ዝወሰድካ ዝወሰካ ብቐንዱ ናይ ሰብ ዓቕምኻ ክሳብ ክንደይ ሞያ እናቐሰመ ተመክሮ እናኣከበ ኣብ ዝሓየለ ሞቲቬሽን ከም ዝሰርሕ ትገብሮ ትክእል ኣሎ። ጻምኡ እንታይ እዩ መወዳእታ ዝመጽእ? እዚ ሕጂ ንገብሮ ዘለና ዋላ ከብድና ከይመላእና ዋላ ጅባና ከይመላእና ሓደ ዘተኣማምን ጥጡሕ ባይታን ሃዋህውን ክንፈጥር ክንክእል ኣለና። ንዕኡ ክንፈጥር እንድሕር ኮይና ተኸፋሊ ኣለዎ፣ ኮስት ኣለዎ። እዚ ሕጂ ንገብሮ ዘለና መስዋእቲ በሎ፣ ሳክሪፋይስ በሎ፣ ድላይካ በሎ፣ ናብቲ ደረጃ እቲ ክትበጽሕ ምእንቲ። ሕጂ ብመብጽዓ ብተስፋ ምሃብ ከምዚ እዩ እቲ ጻማ፣ ከምዚ እዩ እቲ ጻማ ኢልካ ክትዛረብ ኣይከኣልን። ግን ብኣሃዛት እውን ክትዛረብ ትኽእል። እንተ ደኣ ኣብዚ ደረጃ እዚ በጺሕና፣ እዞም ንብሎም ዘለና ናይ ልምዓት መደባትና ኣብ ሕርሻ ብኩሉ ጎንታቱ፣ ኣብ ኢንዱስትሪን ማኑፋክቸሪንግ ብኣጠቓላሊ፣ ኣብ ሰርቪስስ ከኣ ኣብዚ ደረጃ እንድሕር በጺሕና፣ እዚ ኩሉ ሕጂ ንገብሮ ዘለና ወፍሪ ማልስ ክህልዎ ክእል ኣለዎ። እቲ ማልስ እዩ ጻማ ናይዚ ሕጂ ንገብሮ ዘለና። ንሓደ መንእሰይ ንክልተ መንእሰይ ጥራይ ዘይኮነ ህዝቢ ኩሉ ይሰርሕ። ደቂ ኣንስትዮ፣ ሽማግለታት፣ ዓበይቲ ደቂ 60፣ 70፣ 80 ልዕሊኡ ኣብዚ ስራሕ እዚ ይሰርሕ ኣሎ። እዚ ኩሉ ህዝቢ ዝጽዕረሉ ዘሎ መደባት እንታይ ይረክብ ኣሎ? ዋላ ሓንቲ። እቲ ዝበዝሕ ከምቲ ቀዲመ ዝበልክዎ ጽሩይ ማይ ዝረክብ ዝስተ እውን ክንደይ እዩ? ኣብ ውሱናት ከባቢታት ምናልባሽ ኩሉ ነገር ከም ዝተማልአ መሲሉ ክረኣየካ ይኽእል እዩ። ጽሩይ ማይ ዘይረክብ ዘሎ፣ ኤሌክትሪክ ክሳብ እዚ ሕጂ ዘለናዮ ኣብ ዝሓለፈ ዕስራን ክንደይን ዓመታት ናይ ናጽነት መብራህቲ ኣብ ከባቢኦም ዘይበጽሐ፣ ርሑቕ ከይከድካ ዝጎደቦ ናይ ኣስመራ ክንደይ ኣሎ? ክንደይ እዩ ስሉጥ ናይ መጓዓዝያ ኣገልግሎት ዘይረክብ? ክንደይ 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 ኢልካ ሓደ ብሓደ ሓደ ብሓደ ትጽብጽቦ ትኽእል። ኩሉ እዚ ኣብዚ ዝብሎ ዘለኹ ስራሕ ይሰርሕ ኣሎ። ሕጂ ብወርሓዊ ደሞዝ ናይ ሓደ ከም ዝገብር ዘሎ ክንደይ እዩ፣ ክንደይ ክምዕብል ይኽእል እቲ ደሞዝ፣ ጽባሕ ንግሆ ከመይ ክኸውን ይኽእል ናሎ። ዘይረአ ስውር ምንጪ ናይ ጸጋታት የለን። እተን ጸጋታት ፍላጣ ኩሉ ሰብ ዝፈልጦ እዩ። ምውህላል ናይ ዓቕሚ ወይ ኣብ ሓደ ክሪቲካል ማስ ክትበጽሕ ክትክእል ምእንቲ ዝተፈላለዩ ብሃገር ደረጃ ክትግበሩ ዘለዎም ዝተፈላለዩ ናይ ልምዓት መደባት ዕላምኦም ከኣ ዓይነት ህይወት ናይ ዜጋታት ንምቕያር ዝዓለሙ ኣብ ከምዚ ዝኣመሰለ ዝሓለፈ 15 ዓመታት ዝኸድናዮ ጉዕዞ ክንደይ ግዜን ክንደይ ጻዕርን የድልየካ። ሕጂ ከብድኻ ፍርቂ ጌርካ ጁባኻ ከይመላእካ ወፍሪ ምግባር ድዩ ዝሕሸካ? ሕጂ ኩሉ ሓሺሽካ ጽባሕ ንግሆ ከርክበሉ እየ ኢልካ ናብ ወፍሪ ትከይድ ክትመርጽ ክትክእል ኣለካ። ሓድሽ ታሪኽ ኣይኮነን እዚ። ሰብ ስለምንታይ ተሰዊኡ፣ ስለምንታይ ህይወቱ ኣሕሊፉ፣ ስለምንታይ ግዜኡን ረሃጹን ጉልበቱን ኣድኪሙ እንድሕር ኢልካ ናብ ሓደ ክበጽሕ ስለ ዝደለየ ናጽነት ተረኺቡ ጽቡቕ። ግን ናጽነት ናይ መወዳእታ ኣይኮነን። ካብኡ ንኔው ከ ናይ ብሓቂ ምዕሩይ ዘዕግብ ብቑዕ ዓይነት ህይወት ክህሉ እንድሕር ኮይኑ ክንደይ ዝኣክል መስዋእቲ፣ ክንደይ ዝኣክል ተኸፋሊ የድልየካ። ሕጂ ጻማ እንድሕር ኢልካኒ ንዓይ ኣበይ ከይድ ከም ዘለኹ እፈልጥ እየ። ሕጂ ኣነ ክንደይ ደሞዘይ፣ ክንደይ ኣብ ጅባይ እቱ ኣለኹ፣ ክንደይ በልዕ ኣለኹ፣ ክንደይ ሰቲ ኣለኹ ዘይኮነ፣ ሕጂ ሰሪሐ ሰሪሐ ንበይነይ ጥራይ ዘይኮነ ኸዓ ብእኩብ ከም ሃገር ከም ሕብረተሰብ ድምር ናይ ንሰርሖ ዘለና ሕጂ ንገብሮ ዘለና መስዋእቲ ከም ወፍሪ ጽባሕ ንግሆ ጻምኡ ክንረክብ ንኽእል ኢና። ተዘየሎ ማሕፉዳ ናይ መንግስቲ ኣሎ እሞ ካብኡ ዝወፅእ ገንዘብ ኣሎ። ብኸምኡ ክትነባበር ትኽእል ኢኻ። ሕጂ ደሞዝካ ሓፍ ክብል ይኽእል እዩ፣ ፃማኻ ካብኡ ክኸይድ ይኽእል እዩ። መን ኢኻ ንስኻ ፃማ ከፋላይን ዘይከፋላይን ትኸውን? መን እዩ መፍትሕ ክፈት መፍትሕ ዕፀ ኢሉካ? ነደሊኻያ ክንድዚ ትቦ፣ ፅባሕ ንጎ ፃማኻ ክንድዚ እዩ። መን ኢኻ ንስኻ መወዳእታ? መንግስቲ ኹን ዋላ ሓላፊ ኹን ዋላ ላዕሊ ስልጣን ሃሉኻ ኣይሃሉኻ፣ ተን ክትገብረን ትኽእል ኣብዘን ዝብለካ ዘለኹ ኣገባብ ዝኸዳ እየን። ሕጂ ወፍሪ መስዋእቲ ፀገም ኣሎ። መወዳእትኡ ግን ትፃማ በቲ ድምር ማልስ ናይቲ ትገብሮ ዘለኻ ወፍሪ እዩ። ኖ ዘይረአ ምንጭታት ናይ ፀጋታት ኣሎ እሞ ሕጂ ኩላህና ከም ድላይና ፃማና ረኺብና ክንከይድ ኢና ኢልካ ኣብቲ ባህሊ እውን ኣይፀንሐን። መን ሰርሕ መን ኣይሰርሕን፣ መን ፃምኡ ረክብ፣ መዓስ እዩ ዝረክብ፣ ከም ዝብለካ ዘለኹ ኩሎም እዚኣቶም ወፍርታት ተደማሚሮም ተደማሚሮም ውፅኢት እናሃቡ ዝኸዱ መጠን ዓይነት ናይ ህይወት ናይ ሰባት ኣብ ዝምገብዎም ዓይነታት ብዓቐንን ብዓይነትን ኣብ ዝነብሩሉ ከባብን ኣባይትን ብዓቐንን ብዓይነትን ዝረኽብዎ ኣገልግሎታት ናይ ጥዕና፣ ናይ ትምህርቲ፣ ዝረኽብዎ ኣገልግሎት ናይ መጓዓዝያ፣ ዝረኽብዎ ዝተፈላለየ ባህላዊ ባህታ ብዝተፈላለየ መልክዓቱ ተደማሚሩ ንዓይነት ህይወቶም ከመይ ገይሩ ይቕይሮ። ነዚ ሕጂ እቲ ሃዋህውን እቲ ባይታን ክትፈጥሮ ትገብሮ ዘለኻ ወፍሪ ክትርድኦ ትክእል ኣለካ። ኣነ ኩሉ ግዜ እንታይ እየ ዝብል፣ ኣይትጠብር ሰባት። ኖ ፅባሕ ከምዚ ክኸውን እዩ፣ ከምዚ ክኸውን፣ ከምዚ ንገብርና፣ ከምዚ ንገብርና ኢልካ ክትሓስብ ትኽእል ኢኻ፣ ክትሰርሕ ትኽእል ኢኻ፣ ክትገብሮ ከም ትኽእል እውን ትፈልጥ ኢኻ። ግን ሰባት ኣይትጥብርን ኢኻ። ደሞዝ ክንድዚ ክውስኽ እዩ፣ ከምዚ ክኸውን እዩ፣ ኩነታት ክመሓየሽ እዩ፣ ፅባሕ ንግሆ ከም ድላይና ከምዚ ንገብርና ኣለ ኣብ ባህልና እውን ክንኩስኩሶ ዘይብልና ነገር እዩ። ፃማ መስዋእቲ ኣለዎ፣ ፃማ ወፍሪ ኣለዎ። ፃማ ከዓ ብምህንጣይን ብተብተብን ትበፅሖ ኣይኮነን፣ ሰሪሕካ ኢኻ ትበፅሖ፣ ብትምኒት ትበፅሖ ነገር የለን። ዓይነት ናይ ህይወት ክንቅይርና ንብል ከለና ራእይ፣ ስነ ሓሳብ፣ ፍልስፍና ኢልካ ክትዛረብ ትኽእል ኢኻ። ብግብሪ ሰሪሕካ ኢኻ ተምፅኦ፣ ሰሪሕካ ኢኻ ፃማኻ ትረክብ። ስለዚ ሰዓቱ ኣይኮነን ሕጂ። ኣይፋልን ሕጂ ፃማ የረክብን ኣለኹ ኣነ ሰሪሐ ኣብዚ ዓዲ ድሕሪ 1000 ቅርሺ፣ 1000 ናቕፋ፣ 500 ዝብኑ ኮይኖም ከይደ ደገ ክነብር ይኽእል እየ ወይ ናይ ቻሪቲ መደባት ኣብኡ ኮፍ ኢለ ክበልዕ ይኽእል እየ ከይሰራሕኩ፣ ወይ ከዓ ከይሰራሕኩ ከማን ክንድዚ ዩሮ ክንድዚ ዶላር ክፈል ኢሎሞ ኣለዉ እሞ ኣብኡ ዝሕሸኒ ኢሉ ዝኸይድ ዘሎ ክንራኸብ ኢና ድሕሪ ውሱን ጉዕዞ። ተጣዒስካ ትምለስ ፅቡቕ። ኣይፋለይን ኣብዚ ዓዲ ኮፍ ኢለ ከለኹ እውን ገለ ዝረኣየኒ ናይ ፃማ ማልስ እንተዘየሎ ኢሉ ክጭነቕ ዝሓድር ሰብ እንድሕር ኣሎ ኮይኑ ደሓን ግዜ ክዓርቀና እዩ ጥራይ ዝብል ኣነ። ሕራይ ክቡር ፕሬዚደንት፣ ውሕስነት ህላዌ ቀጻልነትን ዕብየትን ሃገር ብቐንዱ ናይ ምክልኻል ዓቕሚ እዩ። ነዚ ዓቕሚ እዚ ንምድልዳልን ንምጥንኻርን ዝተወጠነ መደብ ኣሎ ዶ? ምስዚ ተኣሳሲሩ ዝለዓል ጉዳይ ድማ ናይ ህዝባዊ ሰራዊት ኣሎ። ዕማማት ህዝባዊ ሰራዊት፣ ታዕሊም ይኹን ካልእ ብኸመይ እዩ ስራሕን ኣፍራይነትን ብዘይሃሲ መገዲ ክፍጸም ዝኽእል? ሕጂ ምስ ቀውዒ ተኣሳሰረ እንድያ እዚኣ ተምፅኣ ዘለኻ ሕቶ። ኣነ ሕጂ እዚ ብዛዕባ ወተሃደራዊ ኩነታት ብዙሕ እንዛረብ ኣይብለናን፣ ማለት ናይ ህዝባዊ ሰራዊት እንዲኻ ኣምፂኻ፣ ግን ከም ኣጋጣሚ ኩላና ንፈልጦም ሓቅታት እዮም ክደግሞም ደሊ። ህዝባዊ ሰራዊት ይኹን ምዱብ ሰራዊት ይኹን ሓይልታት ምክልኻል ዝበሃል ይኹን እንታይ እዩ መወዳእታ? ናይዚ ሃገር ሰራዊት እቲ ህዝቢ እዩ። ብቐሊል ኣገላልፃ ፖለቲካዊ ዕላቓት ዓማ ወይ PR ህዝባዊ ርክባት ዝበሃል ዘይኮነ፣ እዚ ሰረተ እምነት ወይ ዶክትሪን እዚ ኣብ ትሕቲ ዝኾነ ይኹን ኩነታት ክቕየር ዝኽእል ኣይኮነን። ተኣምራታት ዝሰርሑ፣ ሞያዊ ስልጠና ኣብ ዓበይቲ ኮሌጃት ዝተማሃሩ መኮንናት ዝመርሕዎ ሰራዊት፣ ብመወዳእታ ከዓ ሃገር ዘድሕን ወይ ሃገር ዝከላኸል፣ ልኡላውነት ዘኽብር ኢልካ ዝዝረብ ህዝቢ እዩ ሰራዊት። ህዝቢ ሰራዊት ማለት ግን ብዘረባ ጥራይ ዘይኮነ፣ ህዝቢ ንዝኾነ እዋን ድልው ክኸውን ኣለዎ። ብዘይ ብኡ ካልእ ዝኾነ ፍልስፍና ኣለኒ ዝብል ኣብ ህዋ ዘንሳፍፍ ጥራይ እዩ። እዚ ኣቐዲመ ዝጠቐስክዎ ናይ ዝሓለፈ ዓመታት መደብ ጅሆ ናይ ምሓዝና፣ ብእገዳ፣ ብዝተፈላለየ መንገዲ ናይ ቁጠባ ሸርሕታት፣ ናይ ሰብ ዓቕምና ናይ ምዝቋቕን ምምጻይን ሸርሕታት ዝተፈላለየ ተኻየደ። ሓደ ጸገም ናይቶም ነዚ ሃገር ዘይርድእዎ፣ ሃገር እዚ ህዝቢ ደምጸ እዩ፣ ሰራዊት ከኣ ህዝቢ እዩ። እቲ ካልእ ናይ ኣወዳድባ እዩ ዝመጽእ ኣብ መወዳእታ። ኣወዳድባ፣ ንዓይ እንተትሓተኒ፣ እዚ 15 ዓመታት ኣብ ድፍዓት ኮፍ ኢልና ኣለና። ኣብ ድፍዓት ኮፍ ዝበለ ሰብ ኣሎ። የድልየና ነይሩ። ደሓን እስከ ከም ኮነ ጅሆ ክሕዙና ደልዮም ኣይፍለጥን እዩ። ሓደ መዓልቲ ገለ ነገር ክምዕብል ይኽእል ክኸውን። ስለዚ ኢልና 15 ዓመታት ኢና ኮፍ ኢልና ናብኡ። እቶም ኣብኡ ኮፍ ኢሎም ዘለዉ ሰባት ዜጋታት ናይዛ ሃገር እዮም። ንስኻ ኣብ ገዛኻ ደቂስካ ክትሓድር፣ ንሳቶም ኣብኡ ክሕልዉልካ በየናይ መሰል፣ በየናይ ፍትሒ፣ በየናይ ኣገባብ ቅቡል ክኸውን ይኽእል? ስለዚ ንሳቶም ንበይኖም ካብ ህዝቢ ተነጺሎም፣ ዋላ ውፉያት እውን እንተኾኑ፣ ልዕሊ ኩሉ ግን ዕሱባት ኣይኮኑን። ንሳቶም እንታይ ይገብሩ ኣለዉ፣ ኣብ ምንታይ ኩነታት ይነብሩ ኣለዉ፣ ብጀካ ንሳቶም እቶም ኣብ ዕርድታት ዘለዉ፣ ድሕሪ ዕርድታት ዘሎ፣ ለይትን መዓልትን ዝሰርሕ ዘሎ ኸ ንምንታይ እዩ ዝሰርሕ ዘሎ? ስለ ተረግመ ወይ ንሱ ዝያዳ መሰል ስለ ዘለዎ ካብ ካልኦት ዝያዳ? እዚኦም ኩነታት እዚኦም ክንሪኦም ክንክእል ኣለና። ምስኡ ተኣሳሲሩ ዝኸይድ ናይ ሃገራዊ ኣገልግሎት፣ ናይ ሃገራዊ ኣገልግሎት ኣብዚ 5፣ 10 ዓመታት፣ ኣብዚ 6፣ 7 ዓመታት ትኸውን ሃገራዊ ኣገልግሎት ማለት ሃገራዊ ኣገልግሎት እየ ኢልካ ናብ ሰራዊት ምኻድ እውን ኣይጸንሐን። ሸለል ኢልና ደሓን እቲ ኣብ ግንባራት ዘሎ ኩነታት ብዓቕሙ ክንጻወሮ ንኽእል ኢና። ዝኾነ ምዕባሌታት ተመጸ፣ በዚ ጎነጽ፣ በዚ ሸርሒ፣ በዚ ምትኹታኽ ተመጸ፣ ካብ መኣዝና ኣይንወጽእን ኢና። ግን ብውሕዱ እቲ ሕጃና ሒዝና ንጸንሕ ኢና ተባሂሉ፣ ሓደ ካብቲ ክሳራ ናይ ዝሓለፈ ክንደይ ዓመታት ናይ ሃገራዊ ኣገልግሎት ኣብ ጽርግያ እተደርበየ ሃገራዊ ኣገልግሎት እዩ። 12 ክፍሊ ወዲእኻ ኣይሓለፍካን ወይ ናብ ኮለጃት መእተዊ ዕድል ኣይረኸብካን ተባሂሉ፣ ዋላ እዚ ናይ ማሞስ መደባት ዘእተናዮ ኣይሰርሐን፣ ናብ ሰራዊት ምኻድ እውን ኣይነበረን። ብዓሰርተታት ኣሽሓት ኣብ ነፍሲ ወከፍ ዓመት ዳርጋ ዘርሞ ዘርሞ እተረፈ መንእሰይ ውሑድ ኣይኮነን። ሕጂ ብዛዕባ ሃገራዊ ኣገልግሎት እውን ገለ መለ ዝበሃል ብዙሕ ዘረባታት ኣሎ። ንሱ ነቲ ቀጻሊ ኣብ ምክልኻል፣ ኣብ ኩርናዕ ጅሆ ንምሓዝና ዝካየድ ቀጻሊ መደባት እዩ። ግን ብልክዕ እቲ ዘገድሸና ንመንእሰያት ዝምልከት፣ መንእሰያት ኣብ ናይ ሃገራዊ ድሕነት ልኡላውነት ናይ ምዕቃብ ጥራይ ዘይኮነ፣ ርእሶም ኮይኖም ቤተሰቦምን ንሃገሮምን ክኾኑ ምእንቲ፣ ባኺኖም ከይተርፉ እንታይ ክግበር ኣለዎ ዝስራሓሉ፣ እዚ ምስቲ ቀዲመ ዝጠቐስክዎ ርእስታት ዝኸይድ እዩ። ብቐንዱ ኣብዚ ናይ ትማሊ ግን ድቁስ ሓይሊ እዩ እቲ ናይ ህዝቢ ሓይሊ ዝብለካ ዘለኹ። ቅድሚ ቀውዒ ክውዳእ ዝነበሮ ፕሮግራማት እዩ። በብኸባቢኡ በብዞብኡ ማለት እዩ። ዞባዊ ሰራዊት ዝበሃል እኮ፣ ዞባዊ ሰራዊት ኣካል ናይ ሓይልታት ምክልኻል እዩ። ሓይልታት ምክልኻል ምናልባት ምሉእ ግዜኡ ዘሎን ምሉእ ግዜኡ ዘይሰርሕን እዩ። ንሱ ንበይኑ ካብቲ ካልእ ግን ፈሊኻ ኣይትርእዮን ኢኻ። ሰራዊት ናይዚ ሃገር መን እዩ እንድሕር ኢልካ፣ ህዝቢ ብኣጠቓላሊ ኢልና ክንዘርብ ንኽእል፣ ግን ኣብ መንጎ ግንባራት ዝጸምድን ኣብ ዝተፈላለየ ናይ ልምዓት መደባት ዝጸምድን ንቅልጡፍ ግብረ መልሲ ዝዳሎ ዓቕምን ኣብ ደጀን ተወዲቡ ዝጸንሕ ዓቕምን እዩ ኩሉ እቲ ሰራዊት ኢና ንዛረበሉ። ሕጂ ናይ ግዳም ስግኣት ስለ እተራእየ፣ ኣነ ሕጂ ብዙሕ ሰብ ምናልባሽ ኣነ ይርእየን እየ። ኣብ ደገ ግን ከምዚ ተባሂሉ፣ ወያነ ከምዚ ኢሎም፣ ነብል ክንዲ ነብል ኢና ኢሎም፣ ከነጥቅዕ ኢና ኢሎም፣ ከምዚ ኢሎም፣ ሕጂ እቲ ዝፈልጥ ይፈልጥ፣ ግን ኣጋጣሚ ምስኡ ኸዓ ተጋጣጢሙ ብግዜ። የለን ኣይሓዙና፣ የፍየል ወጠጤ ዓይነት ዘረባታት ኣብ ተበገሰሉ ስለ ዝመፀ እዩ። እሱ ግን ንቡር ኣሰራርሓ እዩ። ኣብ ዝተወሰነ እዋናት ካብ ህዝቢ ብዕድመ ፍልልይ ዘይብሉ፣ ናይ ፆታ ፍልልይ ዘይብሉ ክዓጥቕ ዘለዎ ዕቑር ሓይሊ ደቂሱ ፀኒሑ ብግስ ዝብል ቀፃሊ ልምምድ፣ ቀፃሊ ምብርባር ኣድልዮ እዩ። ናይ ንቕሓቱ፣ ቅሩብነቱ፣ ጉዳይ ድልውነቱ ብናይ ተኹሲ ብቕዓቱ፣ ብኣእምሮኣውን ኣካላውን ተፃዋርነቱ ቀፃሊ ልምምድ ከዓ ናይ ካልኦት ገይሮሞ ዘይኮነስ ናህና ናይ ገዛእ ርእስና ኣካል ናይ ህይወትና ዝኾነ ባህሊ እዩ። ከም መደብ ከዓ በዚኦም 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 ሰዓታት ግበር ደንጉ እዩ ጀሚሩ። እቲ ሕማቕ ከዓ ምስ ዝተፈላለየ ኣጋጣሚታት መፅዩ፣ ምስ ፈኸራን ጃህራን ናይ ግዳም ጥራይ ዘይኮነሲ ምስ ቀውዑ ተጋጢሙ። ሕጂ ኣብ መንጎ ተቋርፆ ነቲ መደብ ተተግብሮ። እቲ ካልእ ፅቡቕ ኣጋጣሚ ግን ቀውዒስ ፅቡቕ ቀውዒ፣ ብርኩት ክራማት ስለ ዝነበረ ፅቡቕ ቀውዒ እዩ። ምናልባት ኣብ ብዙሕ ከባቢታት ወፂኻ እንተሪኢኻ ኣእካል ተዓፂዱ ኣብ ግራውቲ ኣሎ። ኣብ መኼዳ እውን ኣይቀረበን፣ ኣብ ዓውዲ ኣይቀረበን። ማእለያ ዘይብሉ እኽሊ ኣብ ተበቲኹ ኮፍ ዝበለ ኣሎ። ብምንታይ ምኽንያት እዩ? ብዙሕ እዩ። እዚ ናይ ህዝባዊ ሰራዊት ናይ ልምምድ፣ ቀፃሊ ልምምድ መደብ ስለ ዝመፀ እሞ ምስኡ ስለ ዝተጋጠመ ጥራይ ዘይኮነ፣ እቲ ናይ ቀደም ልምዳዊ ኣሰራርሓ በብዑር ጌርካ ኣብ ዓውዲ እኽሊ ወሲድካ መኼዳ ቀሊል ነገር ኣይኮነን። ብኸምኡ ጌርካ ክትሰርሕ ኣይከኣልን እዩ። ካልኦት ዝተፈላለዩ ናይ ነፍሲ ወከፍ ሰብ ኣብዚ መደብ ዝኣተወ፣ ናይ ቀፃሊ ልምምድ ናይ ህዝባዊ ሰራዊት ዝኣተዉ ኣየናይ ተቐድም? ሕጂ ዋላ ቀውዒ ይኹን ንኺዳ ብጣዕሚ ምናልባሽ ቁሩብ ኣብ መንጎ ክነዛንቐሉ ንኽእል ዕድላት ተረኺብና ተባሂሉ፣ ግን ከምቲ ተደልየ ኣይከደን። እቲ ቀዳምነት ግን እቲ ልምምድ ስለ ዝኾነ፣ ድልውነት ስለ ዝኾነ፣ እቲ እኽሊ ክነርክበሉ ንኽእል ኢና። ምናልባሽ ናይ ኣዋርሕ ወይ ናይ ሰሙናት ግዜ እዩ፣ ንዕኡ ክንሰግሮ ንኽእል ኢና ተባሂሉ ብዙሕ ገልታዕታዕ ነይሩ። ገሊኡ ናይ ቤተሰብ ጉዳይ፣ ናይ እኽሊ ጉዳይ፣ ናይ መሬት ጉዳይ ከይዱ ክዓጽድ፣ ከይዱ እኽሊ ክሓፍስ ዝግብኦ ዝነበረ ኣይከደን። ሕጂ ሓዲኡ ክትመርጽ ክትክእል ኣለካ። ብሃገር ደረጃ ንምርጫ ዝብለካ ዘለኹ እዩ። ቀውዒ ዝኾነ ይኹን ቀስ ኢልና ክንረኻኸበሉ ኢና። እቲ ድልውነት ዘረጋግጽ ልምምድ ግን ክግበር ኣለዎ ተባሂሉ ብኡ ተኸይዱ ኣሎ። ብዙሕ ዘሰክፍ ትሬድ ኦፍ ኣሎ ኩሉ ግዜ። እቲ ልምምድ ምኻዱ ሓደ ዓብዪ መኽሰብ እዩ። እቲ ኣእካል ግራውቲ ምስ ቀውዒ ተኣሳሰረ ዝተፈላለየ ንጥፈታት ናይ ሰባት ስለ ተደናጎየ ግን ከም ክሳራ ይቆጽሮን እየ። ኣነ ግን ተኸፋሊ እዩ ናይቲ ሓደ መኽሰብ እሞ፣ ሙሉእ ብሙሉእ ተሓጒስናሉ፣ ዓጊብናሉ። ብፍላይ ምስ ምህርቲ ምሕፋስ ተኣሳሰረ ከምቲ ዝግባእ ኣይገበርናን። ኣነ ሎሚ ሕልፍ ክብል ከለኹ ብሓደ ጽርግያ ወይ ብሓደ ከባቢ ኣእካል ወይ ተዓጽደ እኽሊ ኣብ ግራውቲ ኮፍ ኢሉ ኣሎ ክሳብ ሕጂ። ማይ መጽእ፣ ናይ ሕዳር ማይ ብሎ። ሕጂ ብዙሓት ካብቶም ነዚ ተዓዘቡ፣ ማይ ምስ መጸ እታ ቀንዲ ስክፍታ እተን ቅሚጦታት እየን ኣብ ማእከል ግራውቲ ዘለዋ። ሕጂ በዚ ናይ ቀደም ኣዘራርባ ካብ ማይ ሕዳር ስንበጣ ሕዳር ይበሃል። ሕጂ ኣንበጣ ክመጻካ ጽፈ ሽዑ ዝበለጸ። ማይ እንተመጽያ ግን እኽሊ ገና ኣብ ዓውዲ ከይተኸይደ ከሎ ስለ ትባላሾ ብዙሕ ጸገማት ኣለዎ እሞ፣ እዚኦምሲ ንሪኦም ዘለና ጸገማት እዮም፣ ግን ዝሕለፉ ሽግራት እዮም በሃሊ ኣነ። ምስ ህዝባዊ ሰራዊትን ምስ ሓፈሻዊ ናይ ሃገር ድልውነት ንክብረት ልኡላውነትን ንምክልኻልን ግን ምስኡ ተኣሳሰር ኣርእስቲ ኣይኮነን፣ ኣብ ዓውዱ ዝፍታሕ ኣርእስቲ። ሕራይ ክቡር ፕሬዚደንት፣ ምናልባሽ ጥቕስ ኣቢልካያ ግን ከም ሕቶ እንደገና ክሓታ ስለ ዝደለኹ እየ። ዋላ እኳ እቲ ዘረባ ሕጂ እናሃሰሰ እንተመጸ፣ ሰበ ስልጣን ወያነ ኣብ ዝሓለፈ ግዜ ብተደጋጋሚ፣ እሞ ኸኣ ብወግዒ ኣብ ልዕሊ ኤርትራ ወራር ክንፍጽም ኢና ክብሉ ተሰሚዖም እዮም። ነዚ መግለጺታት እዚ ዝደረኸ ምኽንያት እንታይ እዩ ትብል? ሕጂ ብዙሕ ሰብ ሽዑ ከም ዝብሉ ኣለዉ፣ ከም ዝብሉ ኣለዉ፣ ከም ዝብሉ ኣለዉ ይበሃል ነይሩ። ተኸተልናያ ሜላ። ሱቕ ጥዑም። ንምንታይ እንድሕር ኢልካኒ፣ ኣነ ብዙሕ ትንታኔታት ናይ ወተሃደራዊ ብቕዓት፣ ናይ ዓቕሚ፣ ናይ ከምዚታት ክዛረብ ኣይደልን እየ፣ ግን ሓደ ውፅኢት ናይ ውሽጣዊ ፀገማት እየ ዝብሎ ኣነ። ውሽጣዊ ፀገማት ናቶምን ናይ ዘራያቶምን እየ ዝብሎ። ሓቂ እዩ፣ ንህዝቢ ኤርትራን ነዛ ሃገርን ቀርቂርካ ንምሓዝ፣ ጅሆ ንምባሉ ዝተፈላለዩ ሸርሕታት ሓደ ክልተ ኢልካ ክትሰርዖም ትኽእል ኢኻ። ሓደ ካብኦም እገዳ እዩ። እገዳ ክልተ ብልሒ ኣለዎ። በቲ ሓደ ፊዚካሊ ቀይደካ ማለት እዩ። ከይትንቀሳቐስ፣ ከይተብል፣ ከምዚ ከይትገብር፣ ብፍላይ ንክብረት ልኡላውነት ብተኣሳሰረ፣ ጉልበት ከይትፈጥር፣ ናይ ምክልኻል ዓቕምኻ ከይተሰስን ዝተወሰነ እዩ። እቲ ካልእ ጎኑ ስነ ኣእምራዊ እዩ። ኩሉ ግዜ ኣብቲ ናይ እገዳ ወይ ድማ ማዕቀብ ጅሆ ኮንካ ስለ ትነብር። ብኸመይ እዩ መፂኡ? ሽዑ ብዙሕ ተዘሪብሉ፣ 2009 ምናልባሽ ዘገርም እዩ። ከምኡ ዝኣመሰለ ውሳኔ ክሓልፍ ብባይቶ ፀጥታ እሞ ብኸምኡ ዓይነት ዓሎቕ፣ ሓሶት፣ ምድንጋር፣ ኣበየናይ ዓለም ከም ዘለና፣ እዚ ንሓልፎ ዘለና ቀዲመ ዝጠቐስክዎ ናይ ሓደ ቁጥባዊ ዓለም ድሕሪ ምውዳእ ዝሑል ኲናት ዝመፀ ፀወታ እዩ። ኣሽካዕላል እየ ዝብሎ ኣነ። ግዜ እናበልዐ ከይዱ። ሎሚ ዘይገርሞ ሰብ የለን። ዋላ እቶም ሽዑ ነቲ ውሳኔ ክሓልፍ ዝደገፉ ርእሶም ዝሓኩ እዮም፣ ኣጊዶም ጌጋታቶም እንተዘይተኣመኑ። ሎሚ እቲ ውሳኔ እቲ ሕጋውነት ነይርዎ እዩ፣ ፍትሒ ዘረጋግፅ ነይሩ እዩ፣ ናይ ብሓቂ ምኽኑይ ነይሩ እዩ ዝብል ሰብ የለን። እናላሕለሐ፣ እናላሕለሐ፣ እናላሕለሐ መፂኡ። እንታይ እዩ እዚ እገዳ እዚ ዝብል እንተዘይኮይኑ፣ ክፀንዕ ኣለዎ፣ ይፀንዕ ኣለዎ። ምናልባሽ ኣብ ዝሓለፈ ዓመት ዝወፀ ናይ ሚኒስትሪ ጉዳያት ወፃኢ ናይ ወያነ ብዛዕባ ናይ ዲፕሎማሲ ስትራተጂኦም ዝገልፅ ወረቓቕቲ እንድሕር ርኢኻ፣ ቀንዲ ትሕዝትኡ እዚ እገዳ ክለዓል የብሉን። ምኽንያቱ ኣብ ዝኾነ ከባቢ ከይድካ እገዳ ክኸርር ኣለዎ ኢልካ ክትዛረብ ኣፀጋሚ እዩ። ክሰምዕ ዝኽእል እዝኒ የለን ሎሚ። ዋላ እቶም ዘሕለፍዎ ከማን ናይ ገዛእ ርእሶም ፀገማት ኣለዎም። ከመይ ኢሉ ከም ዝሓለፈ ሽዑ ምናልባት ሸጢፎም ኣሕሊፎሞ ክኾኑ ይኽእሉ፣ ግን ቀፃልነቱ ንኸረጋግፁ ዝቕርብዎ ኣእማኒ ዝኾነ እንታይ ክትብሎ የለን። ሕጂ ከይለዓል ተፈሪሑ ዘይኮነ፣ እቲ ምልሕላሕ መፅእ ስለ ዘሎ ነዚ ከተበራብሮ ክትክእል ኣለካ። ብኸመይ ኢኻ ተበራብሮ? ኖ፣ ሕጂ ንብገስ ኣለና፣ ክንዋጋእ ኢና፣ ከምዚ ንገብር ኢና፣ ክንጉንፅ ኢና፣ ክንረግፅ ኢና ትብል ከለኻ ተንሽን ትፈጥር ኣብቲ ደገ ማለት እዩ። እንታይ ተረኺቡ ደኣ እዩ ከምዚ ኢሎም ሎሚ ብል ኣብ ደገ ዘሎ ዝተፈላለየ እንዴ ኣይፈለጥናን ኢኻ ትብል ኣብኡ ከለኻ። ሕጂ ሓደ ዕላምኡ ንሱ እዩ። እቲ ካልእ ዘቤታዊ እዩ። ወያነ ውሽጢ ኢትዮጵያ ፈጢርዎ ዘሎ ምትፍናን ናይ ዝተፈላለየ ሓይልታት፣ ክልቲኡ ጋድማውን ዓሙዳውን ፖላራይዜሽን ወይ ምትፍናን ናይቲ ሕብረተሰብ ዘገርም እዩ። ናይ ውሽጢ ዝፈልጡ ዛረብዎ፣ ደገ ምናልባት ዓሙቕ ኣቢሉ ዘርኢ ከይፈልጦ ይኽእል ይኸውን። ንኢትዮጵያ በታቲንካ ብሄራት፣ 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 ብሄራት ኢልካ ከፋፊልካ፣ ዋላ ኣብ ውሽጢ ሓደ ብሄር ንገዛእ ርእሱ ብተፈላለየ ወገናዊ ምክፍፋል፣ ፖላራይዜሽን። እዚ ስትራቴጂ ናይ ወያነ እዩ። ንኢትዮጵያ ክንገዝኣ እንድሕር ኮይንና ንቁልቁል ከነተፋንኖ ኣለና። እቲ ህዝቢ ተዘየሎ ኣይኸውንን። እቲ ካልእ ጋድማዊ ምትፍናን እዩ። ጋድማዊ ምትፍናን ማለት ዘለዎምን ዘየለዎምን፣ መን እዮም እቶም ሃብታማት፣ መን እዮም እቶም ንቁጠባ ናይቲ ሃገር ተቆፃፂሮም ዝነብሩ ዘለዉ። ብክልቲኡ መገዲ እቲ ምትፍናን ኣብ ግዜ እናማዕበለ መፂኡ ንምጉልባቡ፣ ንምሽፋኑ፣ ሓንሳእ ብሽም ዘራያት፣ ሓንሳእ ብቐፃሊ PR ወይ ድማ ህዝባዊ ርክባታዊ ዘመተታት ዝካየድ ማእለያ የብሉን። ዓበይቲ ዓበይቲ ናይ ቁጠባ መደባት ትትግብር ትመስል፣ ዕብየት ናይ ቁጠባ፣ ለውጢ ናይ ህይወት ናይ ሃገር ኢልካ ዝረብ ብዙሕ ብሸፍን ሸፋፍን ዝኸይድ ናይ ውሽጢ ኩነታት ኣሎ። እዚ ምስ ናይ 2015 ምርጫታት ክግበር እዩ ዝበሃል ዘሎ ተኣሳሰረ። ሕጂ እዚ ኩሉ እዚ እንድሕር ከተንብቦ ትኽእል ኮይንካ፣ ኣብ ሓደ እዋን ዝግበር እስትዕራድ ወይ ሾው ናይ ሓይሊ ወይ ብዘይ ምኽንያት ብግስ ኢልካ ከምዚ ከምዚ ክንገብር ኢና ክበሃል ንምንታይ? ሕጂ ነፍሲ ወከፍ ሰብ ክሓቶ ዘለዎ ስለምንታይ ኣብዚ እዋን እዚ ብፍላይ እንታይ ስለ ተረኽበ? እንታይ ሓድሽ ነገር ተረኺቡ እዩ ከምዚ ዓይነት ነገር መፂኡ? ሕጂ ሃዲኡ ንዝሓስብ ኣነ ብዙሕ ትርጉም ተዋህቦ ኣይኮነን። ከምቲ ቀዲመ ዝጠቐስክዎ ክንዛረበሉ እውን የብልናን ንሕና። ምኽንያቱ ኣብቲ ዕድመ ኢኻ ትኸይድ ዘለኻ። ኣብ ዕድመ ናይ ቆይቂ ንዕኡ ከተረሳስን ንዕኡ ከተብል ኢኻ ትደሊ። ግን እዞም ክጠቕሶም ዝጸናሕኩስ ኩሉ ሰብ ትፈልጦም እዮም ማለት እዩ። ሕጂ ኣብ ከምዚ ዝኣመሰለ ናብ መኣዲ ቆይቁን ናብ ስነ ኩነት ኣእምሮ ናብ ጅሆነት ገጹ ደኺድ ዝዕድመና ኩነታት ክመጽእ ከሎ ህድእ ኢልና ክንሓስብ ኣለና። ቀልጢፍና ግብረ መልሲ ብስምዒት ይኹን ብእንታይ ትብሎ ነካይደሉ ምኽንያት የለን። ናብ ዘህውኽ ግብረ መልሳዊ ስራሕ ደኺደና ምኽንያት እውን የለን። በዚ መገደይ ክኸይድ እየ። በዚ ከልቢ ነብሕ ኣሎ፣ በዚ ዝብኢ ንቁሎ፣ በዚ ሓርገጽ ኣፉ ከፊቱ ኣሎ፣ በዚ ገበል ይገላበጥ ኣሎ። ድሕር ናብኦም የማን ጸጋም ዝብል ኮይኑ ኣነ መገደይ ረሲዐ ዝኸይድ። ስለዚ ኩሉ ግዜ ከምዚኦም ነገራት ክመጹ ከለዉ፣ ብፍላይ እቲ ፈልጥ እየ፣ ለባም እየ፣ ተኸታታሊ እየ፣ ክትንትን እኽእል እየ ዝብል ሰብ ሃዲኡ ንምንታይ ኢሉ ክሓትት ስለ ዘለዎ፣ እቲ ንምንታይ እንድሕር መጺኡ ከዓ ድሕሪኡ እቲ መልሲ ርዱእ ስለ ዝኾነ፣ እዚ ሕጂ ዝገልጸልካ ዘለኹ መግለጺ እውን ኣየድልን እዩ። ምኽንያቱ ስሩእ እዩ። ስለምንታይ ኢልካ እንድሕር ሓቲትካ፣ እተን መልስታት ፍሉጣት እየን ኣብ መወዳእታ። እሞ ኣነ ኣብ ከምኡ ዝኣመሰለ መኣዲ ኣይንተዓደም። ብእምሮ፣ ብኣካል ዘይኮነስ ብእምሮስ ኣይንተዓደም። ሰሚዕናዮ ከም ዘይሰማዕናዮ፣ ርኢናዮ ከም ዘይረኣናዮ ንኸይድ፣ ግን ስራሕና ንገብር። ስራሕና ከዓ እንታይ እዩ? ጠፍኣና ኣይክእልን እዩ፣ ዝነግረና ሰብ እውን ኣይንደልን። ኣብ ዲፕሎማስያዊ መዳይ ክቡር ፕረዚደንት፣ ንኤርትራ ናይ ምንጻል ውጥን ከም ዝፈሸለ ዘመልክት ምዕባሌታት ዝመጽእ ዘሎ ይመስል። ዞባውን ኣህጉራውን ቦታና ብልክዕ ከመይ እዩ ዝመስል? ህዝባዊ መኸተን ዲፕሎማስን ዝያዳ ንምድራዕ ዝተታሕዘ ተወሳኺ መደባት ከሎ ዶ? እቲ ናይ ደገ ሃዋሁ ብብዙሕ መንገዲ እንዲኻ ትሪኦ። ሕጂ ብላዕሊ ላዕሊ ምናልባሽ ጸለውቲ ዝበሃላ ስማዊ ይኹን ናይ ብሓቂ ጽልዋ ዘለወን ሃገራት ኣለዋ። ኣብ ባይቶ ጸጥታ ኣባላት ዝኾና ቀወምቲ ሓሙሽተ ኣባላት ኣለዋ። ናይ ነፍሲ ወከፈን ኣረኣእያን መርገጽን ምናልባት ብቲ ዝለዓለ ዲፕሎማስያዊ መደብ ኢልካ ክትዛረበሉ ይከኣል። እዚ ግን ብዙሕ እውን ንበይኑ ወሳኒ ኢልካ ክትዛረብ ኣይትኽእልን። ንዕኡ ዝቐንዐ መደባት ዓመት ዓመት ከተውፅእ እውን ኣብ ጸቢብ ዓንኬል ጥራይ ክትዛረብ ዘለኻ ማለት እዩ። ድሕሪኡ ኣሎ፣ ኤውሮጳ ብምሉእ ኣሎ፣ ሩስያ ኣሎ፣ ቻይና ኣላ፣ ህንዲ ኣላ፣ ብደቡብ ኣሜሪካ ወይ ላቲን ኣሜሪካ ናቱ ናይ ገዛእ ርእሱ ዳይናሚክስ ኣለዎ። ኣብ ውሽጢ ኣፍሪቃ በብዝተፈላለየ ክፍለ ዞባታት ነናቱ ዳይናሚክስ ኣለዎ። እዚ ሕጂ መረዳእታ ከምዚ ክኸውን ኣሎ ክብለካ ከለኹ፣ ኣብ ነፍሲ ወከፍ ጸላዊ ዝበሃል ከባብን ሃገርን ዘሎ ኣጠማምታ እንታይ ይመስል ኢልካ ደሚርካ ንዑ ምስ ተንተንካ ኢኻ ትሪኦ። ዋላ ናይቶም ጅሆ ክሕዙና ዝደልዩ ትንታኔታት እውን ካብኡ እተፈልየ ኣይኮነ፣ ምኽንያቱ ከይዶም ኣንብብዎ ስለ ዘለዉ። ኖ ናብ ምልዓል ናይ እገዳ ክገጹ ከይድ እዩ። ሕጂ ታዊካ ትዛረበሉ። ብኣጠቓላሊ ግን እዚ ኩነት ኣሎ። ኣብኡ ከም ኣርእስቲ ኣድሂብና ምስራሕ ድዩ ዘወጻጽኣና ወይስ ሽርክነታዊ ፕሮግራማት ከነበግስ እዩ ዘለና? ሕጂ ዳርጋ እገዳ ነይሩ፣ ቅኑዕ ድዩ ኣይቅኑዕን፣ ስለምንታይ ክለዓል ኣለዎ፣ ከመይ ጌርካ እዩ ዝለዓል፣ ከም ኣጋጣሚ ክለዓል ይኽእል እዩ። ምስ ኩለን ዘን ጠቕስወን ጸለውቲ ዝበሃላ ከባቢታት፣ ሃገራት፣ መንግስታት ግን እቲ ዝለዓል ጉዳይ ሽርክነት እዩ። ሽርክነት ንምሳሌ ኣብ ምትሕግጋዝ፣ እዚ ቀዲመ ጠቐስክዎ ንዞባውን ዓለማውን ዝምልከት ናይ ወፃኢ ፖሊሲና እንታይ ይመስል? ኣብ ኣረኣእያ ንሰማማዕ ዲና? ይጋጣጠም ድዩ ኣረኣእያታትና? እንድሕር ዝጋጣጠም ኮይኑ፣ እሞ ድልየት ከዓ እንድሕር ኣለና ኮይኑ፣ በብመንገድና ከመይ ጌርና ፃዕርታትና ከነተሓባብሮ፣ ሲነርጂ ክንፈጥረሉ ንኽእል፣ ከመይ ጌርና ኤንጌጅ ንገብር ወይ ንፀምድ፣ ንኹሉ ሓደ ዓይነት ኣተሓሕዛ ዘይኮነ፣ መምስ ናቱ ኣረኣእያ። ግን ዋና ነገር ኣብዚ ከባቢ እዚ ኣለና ንሕና። ኣብዚ ከባቢ እዚ ንብህጎ ጎደቦ ከዓ ከምዝን ከምዝን እዩ። እዚ ሕጂ ዝረአ ዘሎ ኩነታት ከዓ ከምዝን ከምዝን ዝኣመሰለ እዩ። ኣብ መንጎ ምስ ጎረባብትና ዘሎ ዝምድና፣ ኣብ ውሽጢ ጎረባብትና ዘሎ ኩነታት ሓደ ብሓደ ንዝረበሉ። ነቲ ንሕና ንደልዮ፣ ካልእ እውን ኣይደልዮን እዩ ክትብል ኣይትኽእልን ኢኻ። ብኣፍ ብልቢ ካልእ ክኸውን ይኽእል፣ ግን ኣይፋሉን። እዚ ትነብሩሉ ዘለኹም ጎደቦ ርጉእ ናይ ምትሕብባር ጎደቦ ክኸውን የብሉን ዝብለካ ኣይትረክብን ኢኻ። ነፍሲ ወከፍ ምናልባሽ ንዕኡ ዘገድሶ ጉዳይ ይህሉ ክኸውን፣ ብዛዕባኡ ትዛረብ ትኽእል። ናይ ደቡብ ሱዳን ኩነታት ከመይ እዩ? ናይ ሶማል ኩነታት ከመይ እዩ? ናይ ሓደ ከመይ እዩ? ናይ የመን ከመይ ይመስል ኣሎ? ኣብ ግብፂ ዘሎ ኩነታት ከመይ ትርእይዎ? ኣብ ሊብያ ዘሎ ኩነታት ከመይ ትርእዩ? ብዙሓት ጉዳያት እዮም ድላዩ። ኣብዚኦም ኢኻ ትዛረብ። ሕጂ እቲ ዲፕሎማስያዊ ስራሕ ፈለማ ናይ ሓባር መረዳእታ ክትፈጥር ክትክእል ኣለካ። ሓሳባት ተልዮምኻ ሓሳባትካ ከተቕርብ፣ ናይ ካልኦት ጽቡቓት ሓሳባት እንተልዮም ነቲ ዕላማ ዘገልግሉ ምስኣቶም ትመያየጥ፣ ኣብ ምትሕግጋዝ ትመጽእ። ኣብ ክልተኣዊ ዝምድናታት ከኣ እንታይ ዓይነት ምትሕግጋዛት ትገብር? ንሕና እዚኦም፣ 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 እዚኦም ናይ ልምዓት መደባት ኣለዉና። ሃገርና ናብ ከምዚ ዝኣመሰለ መኣዝን ወይ መድረኽ ክንወስዳ ኢና ንደሊ ዘለና። ምትሕግጋዝ የድልየና፣ ግባኣና ምትሕግጋዝ ማለት እዩ። ሎሚ ሓግዙና ዘይኮነ፣ ተሓጋጊዝና ንስኻትኩም ንሕና ጎደቦና ንረብሓሉ ኩነታት ከብል ምእንቲ እዚኦም እዚኦም ኣለዉ። ናብ ዝርዝር ግብራዊ ፕሮጀክታትን ፕሮግራማትን ትኣቱ። ኣብ ውሽጢ እዚ ሕጂ ንገዛእ ርእሱ እዚ ናይ እገዳ ሕቶ ንዓና ብናይ ዶባት ሽግር እናፈጠርካ ሓንሳእ ሕነሽ፣ ሓንሳእ ባድመ፣ ሓንሳእ ካልእ ናይ ዶብ ጉዳያት እናምጻኻ ጅሆ ንምሓዝና ዝካየድ ዘሎ ኣብ ክሊ ናይዚ ስትራቴጂ ዝመጸ ነዚ ከባቢ ኣብ ነውጺ ሓቑንካ፣ ሓቑንካ፣ ሓቑንካ ክትቆጻጸሮ ዝዓለመ፣ ንዓና ብፍላይ ናባና ዝቐንዐ፣ ንዓና ዝዓለመ ስትራቴጂ ኣሎ ኢልና ኣይንዛረብን። እዚ ስለ ዝኾነ ኣብዚ ከባቢ ዝፍጠር ዘሎ ዘይምርግጋእ ክእለ ክእል ኣለዎ። ሓደ ህዱእ ናይ ምትሕግጋዝ ጎደቦ ክፍጠር ኣለዎ። እቲ ቀንዲ ናይ ዲፕሎማሲ ስራሕና ብኣጠቓላሊ። ኣብ ዝርዝራት ክልተኣዊ እንድሕር መጺና ግን ምስ ኩለን ሃገራት እዘን ቀዲ ክጠቕሰን ዝጸናሕኩ መምስ ናታተን ኣረኣእያ፣ መምስ ናታተን ረብሓታት ተኣሳሰረ ናይ ምትሕግጋዝ መደባት ኣለና። ብጽቡቕ ክኸይድ ኣሎ። ካብ ብጽቡቕ ንላዕሊ እውን ይኸይድ ኣሎ። እቲ ጽቡቕ ነገር እንታይ እዩ? እገዳ ክሓልፍ ከሎ ብጌጋ ተረዲእናዮ ዝብሉ ኣለዉ። ሽዑ እቲ ኩነታት ስለ ዘይበሰለ ዝተፈጸመ ጌጋ እዩ ዝብሉ ኣለዉ። ቅኑዕ ነይሩ ኢሉ ዝዛረብ ዝኾነ ይኹን ወገን ዘይምህላዉ፣ ነዚ ሕጂ ክጠቕሶ ዝጸናሕኩ ናህና ዲፕሎማስያዊ ጽምዶ ወይ ኤንጌጅመንት ናይ ብሓቂ ኣብ ጽቡቕ ሃዋሁ ኣቢልዎ ኣሎ ኢልና ክንዛረብ ንኽእል። እቲ ንዓና ብቐንዲ ዝግድሰና ግን እዚ ዞባዊ ርግኣት ክመጽእ ግዜ ዝወስድ እኳ እንተኾነ፣ ዘይውንዘፍ ጻዕሪ እናተኻየደሉ ከሎ፣ ኣብ ክልተኣዊ ዝምድናታትና ናብ ጭቡጣት ፕሮግራማት ናይ ሽርክነት ክንኣቱ ምእንቲ ምስ ኩሉ ኤንጌጅ ንገብረሉ፣ እዚ 2014 ክስራሓሉ ዝጸንሐ፣ ናብ 2015 ብሓይሊ ክስራሓሉ ዘለዎ፣ ንዕኡ ናይ ዝምድናታት ወጻኢ ፍሉይ ዕማም እዩ፣ ዝርዝራቱ ኣሎ። ግን ከም ዝበልክዎ ነቶም ክንወቕዖም እንደሊ ዕላማታት ምስ ናህና ውሽጣዊ መደባት ተኣሳሲሮም ምስ ናይ ግዳም ሽርክነት ናይ ወፍሪ ዕድላት ናይ ምፍጣር ንሰርሖም ዘለናስ እቲ ዲፕሎማሲ ንዑ ዘገልግል ስለ ዝኾነ እዞም 2015 ሒዝናዮም ዘለና መደባት ኣብኡ ሰሪዕናዮ ዘለና ቀዳምነታት ብማዕሪኡ ዝኸይድ ዲፕሎማስያዊ ንጥፈታት ተሳኢሉ ዘሎ ክበሃል ከኣል ብኣጠቓላሊ። ሕራይ ክቡር ፕረዚደንት፣ ከም ሃገርን ህዝብን ቀጻልነትናን ዕብየትናን ንምውሓስ ኣብ ዝሓለፈ መድረኽ ኣዝዩ ተሪር ፈተነ ሰጊርና ኢና። ብመንጽር ዝሓለፍናዮ ሃልኪ ናይ ምግባር ዓቕምናን ብቕዓትናን ኣብ ከመይ ደረጃ ይርከብ፣ ኣብ ቅድሜና ዘሎ ሰፋሕቲ መደባት ከምዚ ክትጠቕሶ ዝጸናሕካ ንምትግባር ዘኽእል ሰባውን ማላውን ዓቕሚ ኣለና ድዩ? ሕጂ እቲ ሰባውን ባዕላውን ዓቕሚ ትፈጥሮ ኢኻ። ሕጂ ሰብ ሰላም፣ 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 ሰላም ማና ኣይኮነን ዝወርደልካ፣ ሰላም ትሰርሖ ኢኻ። ራህዋ፣ ብልጽግና በሃል። ራህዋን ብልጽግናን ሰሪሕካ ተምጽኦ እዩ። ማና ካብ ሰማይ ዝወርደልካ ኣይኮነን። ሕጂ እንታይ ማለት እዩ? ነቲ እንደልዮ ዕላማ ወይ ክንፈጥሮ ንደሊ ኩነት ክንበጽሕ ምእንቲ እንታይ የድልየና? ቅድም ክጠቕሶ ዝጸናሕኩ ጸጋታት፣ ነንበይኖም ዓይነት ጸጋታት ኣለዉ። ማላዊ፣ ናይ ማሽነሪ፣ ናይ ቴክኖሎጂ፣ ናይ ዝተፈላለዩ ጥረ ንዋት ማእለያ ዘይብሎም። ኣብ መወዳእታ ግን ሰብ እዩ። ሰብ ከኣ ብዝሒ ኣይኮነን፣ ዓይነት እዩ። ነቲ ብዝሒ ዘለካ ናብ ዓይነት ክትቅይሮ ቀዳማይ ነገር ብትግሃት ብንቕሓት ክዋሳእ ክኽእል ኣለዎ። ትግሃትን ንቕሓትን ንበይኑ ግን ኣኻሊ ኣይኮነን። ሞያ ክህልወካ ክኽእል ኣለዎ። ናይ ስራሕ ባህልኻ ናይ ብሓቂ ማዕረ እቲ ትደልዮ ሃንቀውታ ዘኺደካ ክኸውን ክኽእል ኣለዎ። ጽቡቕ ትምኒት ደቂስካ እንድሕር ክትምነ ሓጊኻ ትረኽቦ ነገር የብልካን። ሕጂ እቲ ብልሙድ ክንሰርሓሉ ዝጸናሕና ምንቃሕ፣ ምውዳብ፣ ምዕጣቕ ትበሃልሲ ኣብ ውሽጢ ክሊ ከምኡ ዝኣመሰለ ኢኻ። ሕጂ እቲ ንቕሓት መሰረታዊ እዩ። ኩሉ ህዝቢ፣ ኩሉ ክዋሳእ ዘለዎ ዜጋ ናይዛ ሃገር ነቶም ክውቅዑ ዝደለዩ ዘለዉ ዕላማት ብሓፈሻ ፈልጦም ጥራይ ዘይኮነ ብዕምቆት ክርድኦም ክኽእል ኣለዎ። እዚ ሓይሊ እዩ ንገዛእ ርእሱ። ነዚ ትምህርትን ሞያን ክትውስኸሎም። ሞያሲ ቀሊል ነገር ኣይኮነን። ሞያን ተመክሮን ብሓንሳብ ደሚርካ ነቲ ሰብ ብፍቕዲ ዘይኮነ ብዓይነት ለውጢ እዩ ዘምጻሉ። ኣራባሒ ሓይሊ እዩ ዝገብሮ ነቲ ሰብ ማለት እዩ። ተመክሮ ኣብ ርእሲ ሞያን ፍልጠትን ክትውስኾ ከለኻ ኣራባሒ። ድሕሪኡ ስርዓት ክትፈጥር ኣለካ። ስርዓት እንታይ ማለት እዩ? ሓደ ሰብሲ ብድልየት ኣለዎ፣ ባህጊ ኣለዎ፣ ቅሩብነት ኣለዎ፣ ንቕሓት ኣለዎ፣ ተማሂሩ፣ ሞያ ቀሲሙ፣ ሓድሽ ቴክኖሎጂ፣ ሓድሽ ፍልጠት ደሊቡ፣ ሰሪሑ እውን ተመክሮ ኣኪቡ፣ ኣብ መወዳእታ እቲ ባህሊ ናይ ስራሕ ክህሉ ክእል ኣለዎ። ባህሊ ናይ ጽፉፍ ስራሕ፣ ናይ ከቢድ ስራሕ ጥራይ ዘይኮነ፣ ናይ ጽፉፍ ስራሕ። ዝሰራሕካዮ ሰዓታት፣ ዘፍረኻዮ ነገር ብኡ ክትግምግሞ ክትክእል ኣለካ። ነዊሕ ጉዕዞ ከይድካ፣ ብናይ ቀደም ዝኣረገ ቴክኖሎጂ እንድሕር ኮንካ ትሰርሕ ዘለኻ፣ ብዘይ ፍልጠት እንድሕር ኮንካ ትሰርሕ ዘለኻ፣ ናይ ዝኸድካዮ ጉዕዞን ናይ ዝኸድካዮ ሰዓታትን ኣይኮንካን ትግምግም። ዘፍረኻዮ ክትፈልጥ ክትክእል ኣለካ። ነዚ ክትገብር ምእንቲ እቲ ባህሊ ክህሉ ክእል ኣለዎ። እቲ ውዳበ መወዳእታ ዝመጽእ ነዚ ስርዓት እዚ ክትፈጥር ትክእል። ኣነ እቲ ሕመረት ናይቲ ኣከያይዳ ካብ ግዜ ናብ ግዜ እናወሰኸ፣ ስኖቦል ኢፌክት ዝብልዎ፣ ከምዚ ምስ ግዜ እናተዋህለለ እናተዋህለለ ዘሎ ምዕባለ ኣናዒካ ዝረአ ኣይኮነን። ናይ 2015 ክብለካ ከለኹ፣ ክንድዚ ማሽነሪ ከነእቱ ኢና፣ ክንድዚ ዝመስል ኢኩፕመንት ከነምጽእ ኢና፣ ናይ ጥረ ንዋት ዓቕምና ብተፈላለየ መንገዲ ከምዚ ከነደይቦ ኢና፣ ዝተፈላለዩ ናይ ጽላታት ፕሮግራማት ናብ ከምዚ ደረጃ ከነብጽሖም ኢና ክብል ከለና፣ ዜርካ ዜርካ ኣብ ካፓሲቲ ናትካ ኩሎም ካልኦት ረቋሒታት ዝደለኻ ክብሪ ወይ ቫልዩ ክትቦም ትኽእል ኢኻ። መወዳእታ ግን ዓይነትን ኣፍራይነትን ናይቲ ዓቕሚ ሰብካ እዚኣ ኸዓ ኣብ ሓደ ደረጃ በጺሑ ኣኺልዎ ቀጻሊ ቀጻሊ እናወሰካሉ እናወሰካሉ ክትከይድ ዘለካ ስራሕ እሞ ኣብኡ ዘሰክፍ የለን። ምናልባት ባህጊ እንታይ እዩ? ካብኡ ዝያዳ ክንከይድ፣ ካብኡ ብዝሓየለ መንገዲ፣ ዝያዳ ሞያ፣ ዝያዳ ፍልጠት፣ ዝያዳ ናይ ቴክኖሎጂ ምምላኽ፣ ዝያዳ ናይ ኣእምሮን ኣካልን ድልውነት እናወሰኽና ክንከይድ፣ እቲ ሞሜንቱም ሳስተይን ክትገብሮ ክትክእል ኣለካ። ኣብ ሓደ ደረጃ በጺሑ ኣሎ እሞ ብኡ ይኺድ ኢልካ ክትሓስብ ዘይኮነ፣ ካብኡ ናብ ዝለዓለ ደረጃ ትወስዶ። ኣነ ብዕቱብ ዝስራሓሉ ዘሎ እዩ። ኣብ ገለ ገለ ከባቢታት ምናልባሽ ደቂሱ ዝውዕል ኣሎ፣ እንታይ ይግበር ከም ዘሎ እውን ዝፈልጥ ኣይኮነን። ሕጂ ናይ ከምኡ ምኽርዛዝ ንምሉእ ስእሊ ኣብታ ሃገር ዘሎ ዝህብ ኣይኮነን። ብዙሕ ኣብ ዓይነት ህይወት ናይ ሰባት፣ ኣብ ከተማታት፣ ኣብ ገጠር፣ ኣብ ሓውሲ ከተማታት፣ ኣብ ነንበይኑ ቀጸላታት ናይቲ ሕብረተሰብ ዘሎ ብግቡእ ከተንብቦ እንተኾይንካ፣ እቲ ኣፍራዪ ኮይኑ ዓይነቱ እናሓየለ ዝኸይድ ዘሎ ክፍሊ ናይቲ ሕብረተሰብ ብሳይዝ፣ ብዓቐንን ብዓይነትን ዳይናሚካዊ ዝኾነ ለውጢ እናሓዘ ከይድ ምህላዉ ጥራይ ንገዛእ ርእሱስ ዓቢ ጸጋ እዩ። ኣብዛ ንፋነዋ ዘለና ዓመት፣ ክቡር ፕረዚደንት፣ ዝበዝሐ ግዜኻ ኣብ ናይ ልምዓት ቦታታት ኢኻ ኣሕሊፍካዮ። ከም ሰብ ዘሕድረልካ ጦብላሕታ ዶ ምገለጽካልና? ሕጂ ሰብ ክስታይ ከም ኣብዚአን ከባቢ ናይዛ ቤት ጽሕፈት ድየ ኮፍ ዝብል፣ ካብኡ ወጻኢ እዩ። ኣነ ባህጊ ኣይኮነን፣ ከም ናይ ውልቀ ሰብ ባህጊ ኣይኮነን። ኩሉ ሰብ እየ ዝብል። ምናልባት ፈለማ መንግስቲ፣ ኣካላት ናይ መንግስቲ፣ ሚኒስትሪታት ገለ ቆማ ክበሃል ከሎ፣ ሕጂ ተረሲዑ ክኸውን ይኽእል፣ ግን ካብዚኣ ከተማ እዚኣ ክንወጽእ ኣለና። እተን ሚኒስትሪታት ኣብ ዝተፈላለየ ከባቢታት ናይዛ ሃገር ተሰሪተን ክሰርሓ ክኽእላ ኣለወን። ምናልባት እቲ ዝምረጽ ቦታ ምስ ባህሪ ናይ ስራሓተን ተዛመደ ክኸውን። ካብ ክውንነት ርሒቑ ዝሓስብ ሓንጎል የብለይን ኣነ። ሕጂ ኣእምሮይ ክሰርሕ እንድሕር ኮይኑ ወይ ዝኾነ ኣበርክቶ ዋላ እቲ ዝተሓተ ንእሽቶ ኣበርክቶ ክገብር እንድሕር ኮይነስ እቲ ክውን ክፈልጥ ክኽእል ኣለኒ። ሕጂ ነዚ ናይ ግዜ ሰሌዳ ኣውፂና ንሰርሓሉ ዘለና መደባት ከዓ ዝያዳ ድርኺት ክትህቦ እንተኾይንካ ኣበይ ቦታ ኮንካ ትሰርሕ? እቲ ገለገለ ስራሕ ሓንሳእ ምስ ኣተኻዮ ንድሕሪት ኣይምልሰካን እዩ። ንሱ እናገበርካ ከለኻ ግን ነቲ ካልእ ወንዚፍካዮ ደርቢኻዮ ትኸይድ ማለት ድዩ? ዋላስ ኣብ መንጎ ኣቶም ገለ ዝንቕ ክትፈጥር ኣለካ? ሕጂ ኣነ ንኩሉ ሰብ ድምነ እዩ። ኣብ ውሽጢ ኣርባዕተ መንደቕ ኮፍ ምባል፣ ኣብ ውሽጢ ሓንቲ ከተማ ጥራይ ኮፍ ምባል፣ ብፍላይ ናይ ህዝቢ ሓላፍነት ተሰኪምካ ንህዝቢ እቲ ዝግባእ ኣገልግሎት ከተቕርበሉ እንድሕር ኮንካ፣ ፕሬዚደንት ናይ ሃገር ድዩ፣ ሚኒስተር ድዩ፣ ናይ ዲፓርትመንት ሄድ ድዩ፣ ኣመሓዳሪ ዞባ ድዩ፣ ኣመሓዳሪ ንኡስ ዞባ፣ ኣብ ከምዚ ዝኣመሰለ ንጡፍ ምክትታል ነቲ ክውንነት ክዋሳእ ክእል ኣለዎ። ብዙሓት እዮም እቶም ኣብኡ ዝዋስኡ ዘለዉ። ግን እዚ ናይ 2014 ምስ ብዙሓት ኣናብባታት ዘለዉና፣ ናህሪ ክንውስኽ ናብ ዝኾነ ቦታ ዝንቀሳቐስ ምንቅስቓስ ሓድሽ ነገር ኣይኮነን። ግን ኣብ መንጎ ቤት ጽሕፈት ኮፍ ኢልካ ተበርክቶን ኣብ ናይ ስራሕ ወይ ድማ ኣብ ኣዝዮም ንጡፋት ፕሮጀክታት ከይድካ ተሕልፎ ግዜን ቫልዩ ናቱ። ሓደ ሓደ እዋን ነቲ ሓደ ብዋጋ ናይቲ ካልእ ክትወስዶ ትኽእል ኢኻ፣ ግን ካልኩሌትድ እዩ ማለት ሲ፣ ኣወፃፅኣኒ ድዩ ኣወፃፅኣኒ ኢልካ ተብሎ ስለ ዝኾነ፣ ብዛዕባ ጦብላሕታ እንድሕር ኢልካኒ፣ ዳሕራይ ሓሲበ ክነግረካ እምበር፣ ሕጂ ጦብላሕታ ዝለኒ ኢለ ክዛረብ ኣይመጻለይን ኣብ ክስታይ። ኣብ መጨረሽታ ክቡር ፕረዚደንት፣ ብምኽንያት ምጅማር ሓድሽ ዓመት 2015 እተመሓላልፎ መልእኽቲ እንተሎ ናብ ህዝቢ ዕድል ክንህበካ። ኣነ ሓድሽ ማዕዳ የብልን እየ፣ ምኽንያቱ እንታይ ምበልካ እንድሕር ኢልካኒ ሲ፣ ሰሪሕና፣ ደኺምና፣ ኣውፊርና፣ ነዛ ሃገር እዚኣ፣ ነዚ ህዝቢ እዚ ኣብ ዝሓሸ መድረኽ፣ ኣብ ዝበለጸ ዓይነት ህይወት ከነደይቦ እንድሕር ኮይንና፣ ኩላህና ናብኡ ዘገም እናበልና ምኻድ ዘይኮነ፣ ብናህሪ ክንጓዓዝ ምእንቲ ኣበርቲዕና ንስራሕ እየ። ኢለ መልእኽቲ መተሓላለፍኩን ናይ 2015 ማለት እዩ። ስለምንታይ እዩ እዚ ማዕዳ ዘይከውን ድሒልካኒ ግን ኣነ ዋላ እዚ ቀዲምካ ዝጠቐስካዮ ጠብላሕታ ናተይሲ፣ እዘን ዝሓለፋ ኣዋርሕ ምናልባሽ ካብ ናይ ቤት ጽሕፈት ህይወት ውፅእ ኢለ ዘስተባሃልክዎ መዓልቲ መዓልቲ ካብ ኩሎም ዓይነት ሰባት ካብ ቆልዑ ህፃናት ካብ ተምሃሮ ንቤት ትምህርቶም ኣብ መዓልቲ 15 20 ኪሎ ሜትር ዝጉዕዙ ዓበይቲ ደቂ 90 ደቂ 85 87 ኣብ ስራሕ ዝነጥፉ ኣዴታት ኣብ ኣዝዩ ኣፍራይ ዝኾነ ንጥፈታት ዝዋስኣ ኣብ ሓደ ከባቢ ጥራይ ዘይኮነስ ኣብ ነንበይኖም ከባቢታት ስለ ዝርኢ እዚኦም ማዕዳ ድልዮም ድዩ እንድሒልካ እንታይ ማዕዳ ድልዮም? ኣነ መሃር ስለ ዘለኹ ካብኦም ብዙሕ ነገር ፈልጥ ስለ ዘለኹ ንገዛእ ርእሰይ ናይ ኣእምሮይ ሓይሊ ንዓታቶም ብምርኣይ ጥራይ የዛይድ ስለ ዘሎ ሲ ከምዚ ግበሩ፣ ከምዚ ግበሩ ተበገሱ ክብሎም ስኸመ ምናልባሽ ደቀሰ ተሎ ተባራበር ክትብሎ ትኽእል። ግን እቲ ህዝቢ ብሓፈሻ ብፍላይ ዝሓለፈ ቀውዒ ኣብ ዝነበሮ ንጥፈት 2015 ናብ ዝበለፀ መድረኽ ናብ ዝሓሸ ፅቡቕ መወዳእታ ዝምነዮ ዓይነት ህይወት ዘይኮነ ናብ ዝሓሸ ዓይነት ህይወት ክንሰጋገር ምእንቲ ብዝሓየለ ገስጋስ ክንከይድ እላቦ ዘይኮነስ ከምቲ ሒዝናዮ ዘለናስ ንመርሽ ፅቡቅ ጌርና ጥራይ 2015። ክቡር ፕሬዚደንት ኢሳያስ ኣፈወርቂ፣ ስለቲ ዝሃብካና ሰፊ ሓበሬታ ብስም ተኸታተልቲ ነመስግን። የቐንየልና። ዝኸበርኩም ተኸታተልቲ፣ ብምኽንያት ሓድሽ ዓመት 2015 ምስ ክቡር ፕሬዚደንት ኢሳያስ ኣፈወርቂ ክካየድ ዝጸንሐ ቃለ መሕትት ኣብዚ ተዛዚሙ ኣሎ። ብሩኽ ምሸት።